ሰላማት። ስነ ጥበባዊት መረብ እስጢፋኖስ ይቕሬታ ሓቲታ ኣላ። ብልበይ ንብሙሉእ ሰብ፣ ንብሙሉእ ህዝቢ ተቖጢዑ ዘሎ መጀመርያ ይቕሬታ ክብል እደሊ ማለት እዩ። ራይሞክ እውን የቐንየለይ ትብል ኣላ። ኣምላኽ ካብ ዝነበርክዋ ጽቢቐ ይሓይሽ። የቐንየለይ ክብል እዛ ቪድዮ ዝሰርሓ ዘለኹ እግዚኣብሔር ይሃበ። ከምኡ እውን ስነ ጥበባዊት ዊንታ ንመረብ እስጢፋኖስ ምስጋና ተቕርበላ ኣላ። ኣነ ንመረብ ዳርኣኹ እየ ዓበየ። ሓደ መዓልቲ ኢለያ ኣብታ ዘይብክያ መድረኽ እንድሕር በጺሐ። ዓወትን ዲኑን እንኳዕ ሓጎሰኩም። ከምኡ እውን ስነ ጥበባዊት ዊንታ ስለ ሓዳራ ዝበለቶ። ካብ ወላ ሓንቲ ነገር እዩ ደይ ኣሰረኒ ሓዳር። ሰብኣይ በዚ ኣጋጣሚ እዚ በቃ ኣይትውፅኢ ኣይትስርሒ ገለ ዝብል። ያ ጀምዓ ሰላም ድዩ? ሎማዓንቲ ናይ ቤቢ ሽም ተወቂጠ ኣለኹ ኣብ ኢደይ ማለት እዩ። ከመይ ወፂኣ ኣላ ከዓ ብሓባር ኮይና ንርኣያ። እዚኦምን ካልኦትን ኣሎና፣ እስካዕ መወዳእታ ምሳና። ቃሕ ዝበለኒ ዜና ካብ ቃሕ ዝበለኒ ስቱድዮ ሒዘልኩም መፂአ ኣለኹ ሎማዓንቲ ፍትሕ ክንብል ኢና። ግርም። ሰላም ፍትዋት፣ ከመይ ቀኒኹም? ጽቡቕ። ሰላም ክትኮኑለይ ተስፋ ይገብር። ሰላምኩም ይብዛሕ። ኣሜን። በሉ ፍትዋት፣ ከምቲ ዝተለመደ ኣቱም ሓደሽ ሳብስክራይብ እናገበርኩም፣ ኣቱም ገዛኹም ከዓ ላይክ፣ ሼር፣ ኮሜንት እናገበርኩም ቀጽሉ። ሄሎ። ሃይ። ሰላም ድዩ? ሰላም እዩ። ከመይ ከ? እወ፣ ብሰላም ኣቲኺ ዲኺ ከረጋግጽ እየ ደዊለልኪ። እዋ፣ ስጋብ ገዛ ዘይኮንካ ናፋኒኻኒ። እወ፣ እሱ ደኣ ግን ከኣ ኣነ ከኣ ከለኹ ብሰላም ከም ዝኣተው ክነግረኪ ኢለ። ኣሃ፣ ከምኡ ድዩ? ጽቡቕ እምበር። እወ፣ እሞ ከመይ ርኢኽዮ እቲ ዘሕለፍናዮ ግዜ ገለ መለ ደስ ኢልኪ ዶ? እውይ፣ ብጣዕሚ ደስ ኢሉኒ። ናይ ብሓቂ? ናይ ብሓቂ፣ ከማኻ ዓይነት ወዲ ብምርካበይስ ብጣዕሚ እየ ተሓጒሰ ትፈልጥ። ከማኻ ዓይነት ሓዊ ብምርካበይ ኣብዚ ሕጂ ሰዓት። ሓወይ? ዋ፣ እሂ። ጉድ ገይራቶ። ኣቲ፣ ኪደ ነደኽ ሓዊ ክሓተት እያ ሓረሉ ይንዓል ኣቡኽ። ዋ፣ ኣትን ዘይትገርፋና ከም ትገብራ ወል። ዝበልዓኺ በልዓኽስ ሓወይ? ዋ፣ ተሃንከ ከማኒ ኣነ ምሳኻ ምውፃእስ ደስ ክብለካ እዩ ዝግባእ። ካይገርመካ ከማኒ ክሰሪ ኢልኪ እምበር ከማኺ 1100 ክረክብ እኽእል እየ፣ ሓራይ ዶ? እሽ፣ ምዃን ሓቅኻ ብራንድ ስለ ዝኾንኩ ኮፒ ክንደይ ናይ ካይሰኣነ። እወ፣ ኮፒስ ክትረክብ ትኽእል ኢኻ። ኣታ ኺድ፣ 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 ደሓን። ዋይ፣ መን ከኽድውለካ ኺድ። ጦርነትሲ ብኮሚደሮ ተትኾን እውን ኣይዋጋእ እዩ። ምኽንያቱ ኣሜባ እኒአኒ እዩ። ቻው። ወይለከ ኣሜባ። ከምዚ ክንገብሮ ዝኣፍ ልብና ሓላቅ ክዳን ጌርና ኣለና። ሕጂ ገጽና ከዓ ማስክ ክንገብር ትሪእዎ ኣለኹም። ፖለቲካ ምስ ገደፍኮ እንታይ መሲሉ ገጸይ? ጉዐይ ናይ ቀደም ፈጣጣጣጣ ክትብል እያ ወረዒንታ ገለ መሊኣ። ዋይ፣ ብዘይ ፊልተር ኣብ ቅድሚ መድሃኔ ኣለም። ጀርመን ብኸምዚኦም ዝምሕሉ። እቶም ረሳሓት ደድሕሪኹም ክጎይ ለይቲ፣ ቀትሪ፣ ምሸት። ኣኛኛ፣ ዋይ፣ ክጥዕም፣ እወ፣ ጸሊአዮ። ቲክቶክ ጸሊአዮ። ዋ፣ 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 ሓደ ሓደ ነገር ግን ከምዚ ንእሽተይ ንእሽተይ ቪድዮ ቆሪጸ ሰዳ ኣለኹ ናብቲ ዩቲዩብ እምበር፣ ዋላ ዩቲዩብ ከማን ኣይደልን። ዋ! ጉዐይ መዓረይ ከቀባጥረላ እየ ነዛ ሽኮር ሰበይተይ። ዋይ! ዋ፣ ገረ ጸሊአኩም ደሎ ኩልኹም ሓሰውቲ። ኣብቲ እንዳ ኣደም ዑመር ከዓ ምጽሓፍ ከሊኦምኒ ሚት ገይርኒ። ጨናዊ። ሕርር በሉ እምበር ኤርትራስ ናይ ኩልና እያ። ኣይትረግጹና፣ ኣይንረግጸኩም። ኣብዚኣ የጭንወና፣ ፎእ ይበለና። እዋ። ተሓጺበ እየ ዘለኹ፣ ኦሮማይ ዘይቲ ገለ ምንታይ ገርኩሉ ሕጂ ክገብረሉ እየ ማስከይ። ናይ ምሸት፣ ናይ ለይቲ። ወዲ ኣነስ ናተይ ዕድልስ ንበይና እኮ ኣነስ ወዲ ቆማጥ ዝኾንኩ ዕድልስ ኣነስ ንበይነ ኣነስ ወዲ ናተይ ዕድል ማን ኣንታ እንታይ ኢኻ ብዕድልካ እንታይ ኾንካ? ከምዚ ከይተማርር ኢለ ዶ ኩሎ ማሊኤልካ? ኣንታ ያኒ ኣነስ ሞያ ሓዝ ዘልካኒ። ወይለካ። ካብኡ መንጃ ፈቃድ ኣውፅአ መኪና ድሓቂ ሒዘ። እወ። ካብኡ ኣነ ግን መኪና ይዝውር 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 ነረ ሓቂ መኪና። እወ። ካብኡ ደኣ ጤል ገጨ። ጤል ገጨ? እወ። ኣታ፣ ኣታ መቐመጫ ክትርኢ ዲኻ ገጭኻያ? መቐመጫ ናይ ጓል ክትርኢ ዲኻ ገጭኻያ? እንታይ ደሓን ገታይ ማይ ይብለ ኣለኹ። ብኡ የውፃዮ እማ እንኳዕ ብጤል ገበሮ። ክንደይ ጤል እየን ነይረን? ሓወይ፣ ሓፍተይ፣ ሳብስክራይብ፣ ላይክ ዶ ጌርኩም? ጌርክ ዶ? ጌርካ ዶ? የቐንየለይ። ኧረ በስመ አብ። ዝገርም ካሜራ። ቴክኖሎጂ። ቴክኖሎጂ። ትገርም ቴክኖሎጂ ኣዛ። ገራሚ ቴክኖሎጂ። ካሜራማን እዚኣ ተጠቐሙላ። ክንደይ ይብሉ ኣለዉ? 7000። 7000። ጎልፎ ኣላታ። ብዘይታ ጎልፎ ኸ? 2000። ብዘይታ ጎልፎ ንወስዳ ኢና። ዋ፣ እሞ ኣነ እታ ጎልፎ እንድያ ደስ ኢላትኒ። እሞ በይና እታ ጎልፎ ውሰድያ። እንታይ እታ ጎልፎ በይና ድገብራ? ኢዳ እሞ ከይትሰብርዮ እዛ ጓል ፈንውያ። እዚ ኸ እንታይ ኮይኑኪ? ዋ፣ ናይ ቀደም ኒሱ ደኣ እሞ ሽፎን እዩ ድመስል። መን ኢልኪ ናይ ቀደም? ኔርኪ ዲኺ ቀደም? ወይ እዛ ጎልፎ ወይ ከዓ ግደፎ። ኔርኪ። ወይ እዛ ጎልፎ ወይ ከዓ ግደፎ። ጨጉርኻ ክሽኩር ኮይኑ ኣለከይ። ጭሕመይ ከ? Oh my God። ክሽኩር ኮይኑ ጨጉርኻ። ወላ ጭሕመይ። በስመ ኣብ። ትሕፍርና እንዶ። ትሕፍርና እንዶ። ከመይ ጌርካ ፈሊጥካ? ኣቲ ግደፊ። ጽፍርኻ ተርእይና ዳ። ኡይ፣ ይብለካ እንደ ዘለኹ ኣነ ብእውነት ጨጉርኻ ካብ ትቆርጾስ መሊሱ ሸኪሩ። ሳትነይ ትሙት። ሳትነይ ከመን እያ? ማይ ጉድነስ። ብዝኾነ ደሓን፣ ደሓን፣ እቶም ሲንግል ደሓን። ማይ፣ ኣባይ ዝግ ባዕሉ ሓሲብዎ ኣሎ ደሓን። እወ፣ እምበር ክንደይ ኣፍሮ ጸጉራ እኮ እያ በይና ትሓድር ዘላ። ክንደይ ጭሕማን ጸጉራን ዘዳለወት እያ በይና ትሓድር ዘላ። ርእይዎ እቲ ፈጸጋ። ፈጸጋ የለን ኣብኡ ኣብቲ ላዕሊ ከዓ ፈጸጋ የለን። ደሓን፣ ደሓን፣ ኣየና፣ ኣየኹም፣ ኣየኹም፣ ኣየና። ኣይ። ኣየኹም፣ ኣየና፣ ደሓን፣ ኣየኹም፣ ኣየና። ኣይ፣ ኣጆም፣ ኣጆም። ኣየና። I feel, yeah, I feel your pain. ቃንዛኹም ርዳእኒ። ዋይ፣ ኣየና፣ ኣየና፣ ኣየና። ኣይ፣ ኣነ እዛ ነፀላ ሸፊኑ ከምዚ ኢሉ ምርኣያ ዝስሓባት። ክንደይ ዕድመኻ እንተበልክዎስ ክልተ ኢሉኒ። ኣብ ሓደ ውራይ እኮ ከይደ ኣብቲ ደገ ቆልዓ ረኺበስ ክንደይ ዕድመኻ ብሎ ክልተ። ወይ ኣታ ቆልዓ ተጋጊኻ ኣለኻ፣ ንስኻ 9 ወይ 10 ትገብር ኢኻ ወይ 8። ክልተ እዩ ዕድመይ። ኦ፣ ነገራም ቆልዓ እዩ፣ ዝህልኸኛ ቆልዓ እዩ። ተጋጊኻ ኣለኻ፣ ንስኻ ዓቢ ኢኻ፣ ዓቢኻ ኢኻ። 10 ወይ 9 ወይ 11 እውን ትገብር ኢኻ። ክልተ እዩ ዕድመይ። መዓስ ዲኻ ተወሊድካ? 2015። እሞ ኣነ ትኽክል ኣለኹ። 2015 እንተተወሊድካ፣ ሕጂ 2025 10 ዕድመኻ። ክልተ እዩ ዕድመይ። ደረቐኛ እዩ እቲ ቆልዓ ድርቕ ኣብ ዘለዋ። ኣንታ ቆልዓ ፋሕፋሕ ይብለካ ኣሎ። ኣቤላ እሞ ዲኻ ክንሓታ? ኣብ ውሽጢ ኣላ። ማዕጾ ክፍት ኣቢለ እትው ተበልኩስ፣ "Happy birthday to you" ትብል ኩላ ሰብ። ኣብቲ ቶርታ ጥምት ተበልኩስ፣ 22 ዕድመያ። ኦይ፣ ቆልዓ ዳ ደይ ተጋግየ? ቆልዓ ዳ እኮ ልክዕ እዩ ደሎ። ክልተ ቀኒስ። እስኺ 2015 20 ነይሩ ዕድመኺ፣ 2025 22 ኣሎ ክሳብ ሕጂ። ኣብቲ ቶርታ እውን ከምኡ ጽሒፍክዮ። ኩላ ኣብኡ ዝነበረት ገርህ ልብኻ ሃፒ በርዝደይ ትብለኪ ነይራ። ርኢኺ? ቆልዓ ዳ ደይ ተጋግየ ክልተ እኳ እዩ ዕድሚኡ። እ? እስኺ 22 እሱ ክልተ ከም ቢላሮ ሸሞንተ ትምለሱ እንድሕሪት። ሰቒልካ እኳ እዩ። ወይ ኣነስ ዘይረኽቦ ደይብለይ። እ? ብዝኾነ ነቶም ኩሎም ኣብ በርዝደይ ክድዋዕሉ። እ? እሳ 30 እዩ ዕድሚያ፣ እቲ ወዳ ኸዓ ደሽ ገይርሎ፣ 10 እዩ ዕድሚኡ። ከምኡ እየ ድገብር። ዋጣ ክንማሰል ኢና፣ ክንጻገብ ኢና ኣብዚኣ ሕራይ። ብውሽጢ መጺኻ ተጋጊኻ ኣለኻ፣ መን ከምኡ ኢልካ ንገር ኢልካ ገለ በሊ። ከኹርፈኪ። ኣፍንጫ ዋሒድ። ኣቲ ንዕድመ ቀኒስክን ትዛረባ ኣስተኻኽላ። ንዓኽን እያ እዛ መልእኽቲ። ኣብ ዝኾነ ሰዓት ፖዝ ዘለኽን ማለት እዩ። ሓወይ፣ ሓፍተይ፣ ሳብስክራይብ፣ ላይክ ዶ ጌርኩም? ጌርክ ዶ? ጌርካ ዶ? የቐንየለይ። እቶም ሰባት ስምዑኒ እንዶ፣ ብውሽጢ መጺኹም፣ ላይሲ መ ትብሉኒ ኣለኹም ሲ፣ ኣብ ኣጣሊ ዲኹም ውዒልኩም? መ ማለት ሲ እንታይ ማለት እያ? ኣብ ኮመንት መ፣ ኣብ ውሽጢ መጺኹም መ፣ እንታይ ማለት እዩ መ? ኣብቲ ናተይ ኮመንት ማለት እዩ መ ኢልካ ዝፀሓፍካ ርእስኻ ዓነው ከብለካ እሺ ዶ? መ ኢልኩም ከይትፅሕፉ። ዋ፣ መ ዝኾነት መዓልቲ። መ እወ። ዳርጋ ኩሉ ግዜ ደስ ዝበለትኒ ናይ ቲክቶክ ቪድዮ ኮመንት ከንብብ ኣብ ዝኸፈትኩሉ ዳርጋ 80% ዝበልኩም ግናን ኣይኮነን፣ ሓንቲ ኣካውንት ኮመንት ናታ ከይረኣኹ ይሓልፍን እየ። መቸም እዛ ኣካውንት ትፈልጥዋ ትኾኑ ኢኹም። ኣብ ዝበዝሕ ቪድዮ ኣብዛ ቪድዮ እዚኣ ባዕልኻ ኮመንት ግበር። ዋና እዛ ኣካውንት ፍሉጥ እዩ። ተራእየኒ እኮ ኣነ እንክብላ ኩለ ዋላ ወዲ ከይተረፈ እየ ኣነ ክብለካ። ከኣሎ። ስማ። ኣዋልድ፣ ኣዋልድ፣ ግደፋ ኣባ ግደፋ። በቃ እቲ በዓል ዋንኡ ተትርእዮ እዩ ጽቡቕ። ህዝቢ ካብ ዝርእዮ እቲ በዓል ዋንኡ ተዝርእዮ ጽቡቕ እዩ። ኣይ 200 ቅርሺ ሰዓት 9 ተቐቢልካስ ኣብ ጅባኻ ዘየምሽ። እንታይ እንድህኒ ምኽንያቱ ኣታ ናይ ቀደም 100 ቅርሺ ምሳኻ ሰላምና ምሳኻ ኢኮኖሚና ኮይ ጠፊኡካ። ካብዚ ኒመጣ ዓፍራ ድዩ ሕልበት ድዩ ኣይርዳእካ። ስር ኮይኑ እምበር እዚ 100 እዩ፣ እዚ 200 ከዓ ኮይኑ ብሓደ ስር ክንዲ ዘይኸውን። ኣንታ ተካል ሰብኣይ ኣይ ዒፍ እንዲ ሲልዎ ከመይ ደኣ ዘይነፍር ደኣ ካብ ጅባና እንታ ኣቦ ጎብየ ተስእሎ እኳ ቀስ ኢሉ ምኸደ እምበር። ገንዘብ ሎሚ ኣይትንፈር። ብሓቂ እዩ ንኹሉና ነፈረት እያ ኣብያ ዘላ። ዋይ ሓፍተይ። ስለምንታይ ይሓልፈኒ ብሓቂ? ወይ ተንቀጥቂጣ ሞይታ። ያ ጀምዓ ሰላም ድዩ? ሎማዓንቲ ናይ ቤቢ ሽም ተወቂጠ ኣለኹ ኣብ ኢደይ ማለት እዩ። ከመይ ወፂኣ ኣላ ከዓ ብሓባር ኮይና ንርኣያ። ኣበይ ናይ ዝውቀጡ? ውሽጢ ዶ ኮይና ዘውቀጡ? ተቐይራ? ኣነ ንመረብ ዳርኣኹ እየ ዓበየ። ሓደ መዓልቲ ኢለያ ኣብታ ዘይብክያ መድረኽ እንድሕር በፂሐ ንሽምኪ ዘኪረስ ሓደ ነገር ክብለኪ እየ ይብላ ነይረ። ኣነ ብጣዕሚ እየ ዝፈትዋ። ንዓ እንዳረኣኹ እየ ዓበየ። ከምዚ ጀሚረ እየ ኣይወዳእኹን፣ ግን ክቕፅል እየ በቃ። ኣነ ውድድረይ ምስኣ እዩ። ንማንም ጓል ኣይጥምትኒ፣ ንማንም ወዲ ይጥምትኒ። ኣነ ብጣዕሚ እየ ዝፈትዋ። ንዓኹም ከዓ ብጣዕሚ እየ ዝፈትወኩም። ሓወይ ሓፍተይ ሳብስክራይብ ላይክ ዶ ጌርኩም? ጌርክ ዶ? ጌርካ ዶ? የቐንየለይ። ካብ ወላ ሓንቲ ነገር እዩ ደይ ኣሰረኒ ሓዳር። ካብ ወላ ሓንቲ። ደስ በለኒ ሰርሕ ሰብኣይ በዚ ኣጋጣሚ እዚ በቃ ምስጋና ይግብኦ እዩ። እዚ ሓዳር ምስ ገበራ ኮፍ በሊ ኣይትውፅኢ ኣይትስርሒ ገለ ዝብል ሰብ ኣይኮነን። እኳ ደኣ ኣብ ስርሐይ ዘተባብዓኒ ኣብ ጎነይ ዝኸውን ሓላፍነት ዝስምዖ ወዲ እዩ። ክዘናጋዕ እንድሕር ደልየ ይዘናጋዕ፣ ክሰርሕ እንድሕር ደልየ ይሰርሕ። በቃ ሙሉእ ናፅነት ዘለዋ ሰብ እየ። በቃ ወላ ሓንቲ ኣይትረፈንን ኣይተኣሰርኩን። እኳ ደኣ ዝያዳ ናፅነት ረኺበ። ቅድሚ ሓዳር ዝኾነ ሪሌሽንሽፕ ነይሩ እዩ፣ ግን ጅመር ግደፍ ስኢልካ ናይ ቁልዕነት እዩ። ተሪርካ ትኸዶ ነገር የለን። ወላ ሓንቲ በቃ ሓዳር ምስ ገበርካ ግን ብዙሕ ነገር ትቕየር ግድን እዩ። ሽዑ በቃ እስር ቤት እዩ ሓዳር። ኦልሬዲ በቃ ተኣሲርካ ኢኻ ሽዑ። ኣብዚ ናብዚ ዝበሃል የለን። በቃ ወዲእካ ኢኻ። እቲ ቅድሚኡ ዝነበረ በቃ ተጠዓመ ጣዕም ተዘይጠዓመ ኣይጠዓም ተባሂሉ ዝጅመር ነገር እዩ። ኣብ ሓዳር ምስ ኣሰኻ ግን በቃ እስር ቤት እዩ። ናብዚ ናብዚ የለን፣ ናብ ተወፅኦ ነገር የለን። ፈቲኻ እወ እቲ እስር ቤት ማለት በቃ ከምዚ ተማርፀሉ ነገር ኣይኮነን። በቃ ኣቲኻዮ ኢኻ ፈቲኻ። ስለዚ በቃ ንቐፃሊ ዝኸይድ ነገር እዩ። ስለዚ ብጣዕሚ ከዓ ፅቡቕ ፍልልይ ከዓ ኣለዎ ብጣዕሚ እምበር። እንታይ እሞ ክብለካ እየ፣ ብጣዕሚ እዩ ጽቡቕ። ካብ ብዙሕ ነገር ይቕይረካ። ትበስል ኢኻ ከዓ ሽዑ መስለኒ። እቲ ዝነበርካዮ ኣብ ናይ ኖርማል ግዜ ትኸዶ ነበርካ ኣካይዳን ሓዳር ምስ ገበርካን ሽዑ ንእሽተይ በቃ ትበስል ኢኻ። ኣተሓሳስባኻ ቅይር። ሰላም ሰላም፣ ከመይ ኣለኹም? ኣብ መላእ ዓለም ትርከቡ ኤርትራውያን ኣሕዋተይ፣ ኣብ ዘለኹሞ እግዚኣብሔር ኣምላኽ ሰላም፣ ጥዕና፣ ፍቕሪ ክህበኩም ተስፋ ይገብር። ኣነ እግዚኣብሔር ይመስገን ብጣዕሚ ጽቡቕ ኣለኹ። ተመስገን ኣምላኽ፣ ካብ ዝነበርክዋ ጸቢቐ ይሓይሽ። የቐንየለይ ክብል እዛ ቪድዮ ዝሰርሓ ዘለኹ። እግዚኣብሔር ይሃበለይ ኣምላኽ፣ በቃ ምሉእ ገይሩ የትሕዝኩም፣ ሓሳብ ልብኹም የስምረልኩም፣ ኩሉ ትደልይዎ ብጥዕና ብሰላም ብፍቕሪ ክትበጽሕዎ እግዚኣብሔር ኣምላኽ ይደግፍኩም። ኣብ ትገብርዎ ጾምን ጸሎትን እግዚኣብሔር ኣምላኽ ጽን ኢሉ ይስማዕኩም። ንዓይ ዝገበርኩምለይ ከዓ ልክዕ ከምቲ ንቅዱሳን ዝገበርኩምሎም ሞባእ ከምኡ ገይሩ ይቀበለልኩም። እግዚኣብሔር ይሃበለይ። ዓስብኹም ካባይ ዘይኮነስ ካብ ኣምላኽ ይኹን። የቐንየለይ። እቲኣ ጎፋንድሚ መሊኣ፣ እቲ ዝነበረ ተኸፊሉ እግዚኣብሔር ይመስገን። ኩላትኩም ሓጊዝኩምኒ። ኣምላኽ በቃ ንዓኹም ደመስግነሉ ዕድመን ጥዕናን ቦታን ይሃበለይ፣ ይሃበኒ። የቐንየለይ። ካብኡ ንላዕሊ ክብለኩም ዝኽእል ወላ ሓንቲ ነገር የለን። ሕጂ ንዓኹም ብዝኾነ ከመስግነኩም ዝኽእል ዓቕሚ የብለይን፣ ክነግረልኩም ጥራሕ እየ ዝኽእል። ንእግዚኣብሔር ኣምላኽ በታ ዓቕመይ ዝፈቕዳ ኩሉ ሓሳብ ልብኹም ከስምረልኩም፣ ዝወፃእኩም ዕፅፍታት ገይሩ ከተካልኩም፣ ሰናይ ፍቓዱ ይኹነልና። የቐንየለይ። ከምቲ ዝሰማዕናዮ ራይሞክ ሓፍትና እንኳዕ ዝሓገዝኩምኒ ብጣዕሚ እየ ዘመስግን፣ የቐንየለይ ክትብል እያ መፅያ ዘላ። ከምቲ ዝረኣናዮ ስነ ጥበባዊ ዓወት ክርስትንኡ ደስ ብዘብል ሓሊፉ እኒሀ። እንኳዕ ሓጎሰካ፣ እንኳዕ ናብዚ ዕለት እዚ ኣብቅዓካ። ሰላም ኣብ መላእ ዓለም ዘለኹም ህዝበይ፣ ደገፍተይ፣ ፈተውተይ፣ ምሳኹም ዘለኹ ሓፍትኹም ጓልኩም ስነ ጥበባዊት መረብ እስጢፋኖስ እየ። ሎማዓንቲ ኣምፂኒ ዘሎ ጉዳይ ብዛዕባ እዛ ኣብ ማሕበራዊ መራኸቢታት ትኾልል ዘላ ፊልም ሰብ ኣቆጢዓ ዘላ ማለት እዩ። ቅድሚ ናብቲ ሓሳበይ ምኻደይ ግን ብልበይ ንብሙሉእ ሰብ ንብሙሉእ ህዝቢ ተቆጢዑ ዘሎ፣ ኣነ ጽቡቕ ስራሕ ሕማቕ ስራሕ ይፍለጥ ኣይፍለጥ ብፍላጥ ይኹን ብዘይፍላጥ መጀመርያ ይቕሬታ ክብል ይደሊ ማለት እዩ። ምኽንያቱ ካብ ይቕሬታ ዝዓቢ ነገር ስለ ዘየለ ድሕሪ ይቕሬታ ከዓ ሓሳበይ ከቕርብ እየ። ፓርት ኦፍ ናይቲ ስራሕ ክሳብ ዝኾንኩ ግድን ኣብቲ ስራሕ ኣለኹ ማለት እዩ። ስለዚ መጀመርያ ንብሙሉእኩም ይቕሬታይ ክትቅበሉኒ፣ ምናልባት ዶንጌ ይቕሬታ ይብል ኣለኹ። ከም ኩሉ ሰብ ሓሚመ። ሶ ሕጂ ግን ዘለና ሓይሊ ኣኻኺበ ይቕሬታ እብለኩም ኣለኹ። ካብኡ ቀፂለ ኣብዛ ስራሕ እዚኣ ብኸመይ ኣትየ፣ እፈልጦ ድየ ኣይፈልጦን ሓሳበይ ከፍስስ እየ። ስለዚ መጀመርያ ህዝበይ፣ ፈተውተይ፣ ደገፍተይ ብልበይ ንመጀመርያ ግዜ ክብሪ ህዝቢ ስለ ዘለኒ ንመጀመርያ ግዜ ወፅየ ቪድዮ ይሰርሕ ኣለኹ። ብዙሕ ነገር ተባሂለ፣ ብዙሕ ነገር ተባሂለ እየ ወፅየ ኣይፈልጥን እየ። ምክንያቱ ንዓይ ዝውክል ነገር ኣይኮነን፣ ንህዝቢ ዝውክል ኣይኮነን። ሓደ መዓልቲ ከም ኖርማል ነገር ገይረ ክዛረበሉ ክምልሰሉ፣ እዚ ግን ብውዕዩ ክትምልሶ ዘለካ ነገር ስለ ዝኾነ ንህዝበይ ይቕሬታ ክብሎ ኢለ ፈቲነ ክልተ ሰለስተ መዓልቲ ግን ሓይሊ ስኢነ። ሕጂ ግን ደሓን ዘለኒ ሓይሊ ኣኻኺበ ኩላትኩም ዝደወልኩምለይ ኣጆኺ ከምዚ ኢልኪ ውፅኢ ዝበልኩምኒ የቐንየለይ። ብምልእኹም ደገፍተይ ፈተውተይ በቲ ትገብሩለይ ህዝበይ ኣነ መረብ ንክኸውን ብሰንኪ ህዝቢ እየ ኣብዚ ደረጃ ዘለኹ። ክብርታት ናይ ህዝበይ፣ ባህልታት ናይ ህዝበይ፣ ታሪኽ ናይ ህዝበይ እንዳፈለጥኩ ዝዓበኹ ስነ ጥበባዊት እየ። ንዕኡ ክሕሉ ማዕረ ክንደይ ዋጋ ይኸፍል ኣነ ይፈልጦ ማለት እዩ። ንህዝበይ ንኸይትንክፍ ዝሕልፎ ብሕታውነት ኣነ ፈልጦ። ኣብ ዝኾነ ቦታታት ናይ ጌጋ ነገራት ስእሊ ከይገብር፣ ንህዝቢ፣ ክብሪ ናይ ህዝበይ ዘሕልፎ ህይወት ኣነን ከማይን ስነ ጥበባውያን እዮም ዝፈልጥዎ። እሂባ ከምዚ ገይሮም፣ እሂባ ገለ ኣይንበል። ንሕና ክፍሊትና ህዝብና እዩ። ብዙሕ ስራሕ ሰሪሐ እየ ኣነ። ኣብ ስነ ጥበብ ከሲበ ኣይፈልጥን እየ። እቲ ናተይ መኽሰበይ ግን ፍቕሪ ህዝበይ እዩ። ንፍቕሪ ብገንዘብ ክገዝኦ ኣይክእልን እየ። ብኸምኡ ስለ ዝፈልጥ እየ ነቲ ክብሪ ናይ ህዝቢ ክሕልዎ ዝፍትን። ከም ሰብ ክጋገ ክእል እየ ሓንቲ መዓልቲ፣ ክልተ መዓልቲ። ህዝበይ ከዓ ገኒሕካ ከዓ ትዕረቐኒ ማለት እዩ። ንዝኾነ እዩ ስነ ጥበባዊ። እዛ ስራሕ እንተ ደኣ መፂና ድማ ኣነ ዝተዋሃበኒ ስክሪፕት ኣንቢበዮ እየ። ኩሉ ኣንቢበዮ እየ እቲ ስክሪፕት። ስክሪፕት ከየንበብኩ ስራሕ ሰሪሐ ኣይፈልጥን እየ። ዝኾነ ይኹን ስክሪፕት ካብ መጀመርያ ክሳብ መወዳእታ እየ ዘንብቦ። ምክንያቱ ሓሳብ ክህብ ኣለኒ። ናይ በይነይ ስራሕ ስለ ዘይኮነ እቲ ስራሕ ናይ ኩላትና ስራሕ ክሳብ ዝኾነ ኣብ ከምዚ ከምዚ ኢለ ሓሳብ ብጣዕሚ ክህብ ስለ ዝደሊ ስክሪፕት ኣንቢበ ይቕበል፣ ኣይደለኹዎን ከዓ ይመልሶ። ሕጂ ግን እዛ ስራሕ ኣብ ናይ መወዳእታ ትሬን ገይሮም ምስ ወድኡ እያ ንዓይ መፅያትኒ። እታ ናተይ ፓርት ከዓ ውሕድቲ እያ። ወላ ውሕድቲ ትኹን ግን ኣብቲ ህይወት ኣለኹ። ከምዚ ዝብለኩም ዘለኹ ግን ኣብቲ ዘንበብክዎ ስክሪፕት ከምዚ ዓይነት ነገራት የብሉን። ቀዳመይቲ ተቃውሞ ምገበርኩ ኣነ። እታ ፊልም ብምልእታ እንተ ደኣ ርኢኹማ፣ ኣነ ኣብ ሓንቲ ገዛ ኣብ ክልተ መዓልቲ እየ ስእለይ ወዲኤ ተመሊሰ። ምክንያቱ ሓፃር ፓርት እያ ዘላትኒ እታ ፊልም። ብዙሕ ግዜ ነዊሕ ስራሕ እየ ዝሰርሕ፣ ነዊሕ ዝኸይድ ተኸታታሊ፣ ነዊሕ ፓርት ደለኒ ቦታ እየ ድሕዝ። ኣብዛ ስራሕ እዚኣ ግን ሓፃር እያ። እታ መልእኽታ ስለ ዝፈተኽዎ፣ ኦ ኖ፣ እዚኣ ክሰርሓ ኣለኒ። ምክንያቱ እታ መልእኽቲ ኣዝያ ብልፅቲ፣ ሓንቲ ጓል ኣንስተይቲ ሰብኣያ ብዙሕ ነገር ክገብር ኣብ ርእሲኣ ምስ ፈተነ፣ ንኽትመልሶ ትፅዕሮ ስራሕ እዩ። ውላዳ ሒዛ ትፅበዮ፣ ንሱ ምስ ካልእ ብዙሕ ነገራት ዝገብር ብጣዕሚ ፈትየያ። ሕጂ ክሰርሓ ኣለኒ ኢለ እየ ሰሪሐያ። ኣብቲ ስክሪፕት ግን ወላ ንሳ ፓርት ናተይ ትኹን እቲ ስራሕ ኣንቢበዮ እየ። ከምዚ ብዝረሎ ኣይኮነን። ኣብ ቅድሚ ኣምላኽ ካልእ ዓይነት ስራሕ እዩ ነይሩ። ግን መዓልትኻ ተኾይና እንታይ ትገብር? ንስኻ ኢኻ ትጥቃዕ። ኣነ ፅቡቕ ስራሕ ሰሪሐ ኣለኹ። ህዝቢ ዝበኒ ክብረት ኣዝዩ ዓቢ ስለ ዝኾነ ኣነ ተጠቃዒት። መረብ ንምንታይ ከምዚ ደይ ትገብር? መረብ ንምንታይ? ሓቅኹም ተቐቢለዮ ኣለኹ፣ ይቕሬታ ከዓ ሓተሉ ኣለኹ። እዚ ስራሕ እዚ ግን ኣነ ኣይፈልጦን እየ። ንህዝበይ ድትንክፍ ክሰርሕ ኣይኮንኩን ኣይሓስቦን እየ። ወላ ንብድሕሪ ሕጂ መዓት ገንዘብ ክወሃብ ብዙሕ ነገራት ስራሕ ተሓቲተ ብገንዘብ ሰዲዐ ኣይፈልጥን እየ። ከም ሰበይ ኣብ ስደት ሰሪሐ እነብር ድፍእ እናበልኩ ከም ኩሉ ሰብ። ብሽምካ ተጠቂምካ ብዙሕ ነገር ክትገብር ትኽእል እየ፣ ክገብር እኽእል እየ። ከም ኩሉ ሰብ ሰሪሐ እየ ዝኣቱ። ብጣዕሚ ኢኻ ድሕጉሰኒ። ህዝቢ ኣኽቢርኒ፣ ላዕሊ ሰቒሉኒ። ነቲ ላዕሊ ዝሰቐለኒ ሰብ ኣነ ብናተይ ፈቓደይ ንነብሰይ ከውርዳ ኣይደልን እየ። እዚ ስራሕ እዚ ኣነ ኣይፈልጦን እየ። ዝኾነ ይኹን ነገር መፅዩ ክሕተተሉ እየ ብዓቕመይ ማለት እዩ። እዚ ናተይ ካብ ልበይ ዝብሎ ዘለኹ ነገር እዩ። ስለዚ ኣይመፃኹን፣ ክዛረብ ኣይከኣልኩን። ብጣዕሚ ተሰሚዕኒ ቀንዩ፣ ሓይሊ እውን ስኢነ። ብዙሕ ተባሂለ እንደ ተሰሚዕኒ ይፈልጥን እዩ። እዚ ግን ብጣዕሚ ተሰሚዕኒ ኣብ ስርሐይ ስለ ዝኾነ። ቅድሚ ሕጂ እውን ኣጋጣሚ ብኡ ኢለ ሸፈፍ ኢለ ክሓልፎ ከምኡ ነገር ኣጋጢምኒ ነይሩ። ኖ፣ ኣነ ክቑረፅ ኣለዎ ኢለ ኮፍ ኢለ ኣብ ኤዲት ከይደ ነቲ ስራሕ ኣቑሪፀዮ። ብዘይ ፍቓደይ ንደገ ንዩቲዩብ እቲ ዘየድሊ ኣነ ዘቑረፅክዎ ኮፍ ኣቢለ ንዩቲዩብ ተዘርጊሑ። እቲ ኩሉ ዝዘነበ ዝናብ ኣነ ተጨፍጪፈ። ስለምንታይ ገይረዮ? ሕማቕ መዓልቲ ዝውዕል ኢኻ። ግን ቆሪፀዮ ከዓ ስለ ዘየድሊ ናብ ህዝቢ ክቐርብ የብሉን ኢለ። ግን ኣነ ተፀሪፈሉ። ንሓደ ወዲ ስዒማቶ፣ ንሓደ ወዲ እንታይ ሽግር ኣጋጢምኒ ሽዑ ብጣዕሚ ይፈልጥ። ናታ እውን ካልኣይ ግዜ ይቕሬታ። ካልኣይ ግዜ ንኸይትለዓል ናይታ ሽዑ ድኹነት ጉዳይ ይቕሬታ። ኣነ ግን ነቲ ጉዳይ ኣብ ላዕሊ የብፂሐዮ ሽዑ ግዜ። ካብ ዓቕሞም ንላዕሊ ከማን ፈታቲነዮም መሳኪን ነቶም መሳርሕተይ ብዙሕ ነገራት። ሽዑ ግን ኖ፣ ደሓን ተጋግዮም ጌጋ መዓልቲ ውዒልና ይቕሬታ ኢሎምኒ። ከምዚ ሕጂ ኣነ ይቕሬታ ዝብል ዘለኹ ንሶም ይቕሬታ ኢሎምኒ፣ ብይቕሬታ ተወዲኡ። ስለዚ እዛ ስራሕ እዚኣ ንኹሉ ሰብ ኣቆጢዓ ኣላ። ኣይትሓዙልና፣ ኣነ ኣይትሓዙለይ ኣብ ስራሕ እዚ። እቲ ስራሕ ከምዚ ይኮነን፣ ካልእ ስክሪፕት እዩ። ንምንታይ ከምኡ ኮይኑ እሳቶም መፂኦም ክምልሱ እውን ፅቡቅ እዩ። ስለዚ ኣነ ካልኣይ ደጊመ ደጋጊመ ኣይትሓዙለይ፣ የቐንየለይ። Thank you። ናይ ሎማዓንቲ ቪድዮ እዚኦም ይመስል ነይሮም። ፈቲኹሞም ዶ? ብጣዕሚ። ፈቲኹሞም ትኾኑ ኢለ ተስፋ ይገብር። ሰላም ቅንያት።